أرست زينام بايتو كالتزبي إنفستمنت وطاي بقليلو مسحاب زقل عواج قطوبة فلوي زوبا أزريقو أب قرباوان استسالتو هزباوزت كفتتات منغستين مملا اتاوت استرخبوا لهم مخانهم مكتل بريزيدانت بارتي بلتقنا آيت آدم فارح قليتهم كابزينا وطاي أب حورات عرب إمارات دحري استفتر حدقا وحج اتي زفرارس ناي مصراي سراحتي تجميرو سلام كبرات تملكتي كم تلمور ساعتنا أخيلو مع زينا إن حزنا متنا زلنا من زيناتات حبيركم صنع أنا إبراهيم فسايم فلما نب حصرت زيناتات بايتو كالتزبي إنفستمنت وطاي بقليلو مسحاب زقل عواج قطبا فلوي زوبا عطريقهم تي بايتو عبز سالتو مبل عسران حدن سروع عقيبو اتعواج عودي ولقه هب عودي افراي اندستري حرشا نقدي عقلقلوتن إنفستمنتن كساتف زاد توابع كم زخونة جمجيم لهم على عالم لخ سنسلة نقدي زهلو ركب مسفحن زلاقي معبالة ممسان زبل علاماتي عواج كم زخونة ون تقليزهم بمسارة زي كساب حزي تقباراوز تقبر سرعات باركتات اندستري ناب فلوي سرعات قطبا كب مبال مسارة قطبا نمعبال كمون علم لخ توادار النت زي معبل كم زخونة تحبيرو لهم بمسارة زي تي عواج قطري حدشحن 320 كلتن ازبار كلتشحن 16 بمخان بملوء دمسي صديق لهم نحاجراوي كوميشن زت ان قبرو دقف عب سراحة هنطت حاجر عصر انن برولي كبلو عف قبعي بايتو كالتزبي فدري تاقسج عفو قليصهم عفزات ما مدباتتي كوميشن زت امتت صبصاب عب زدام صلوان اتي كوميشن لوخ نمفتصام زقات اموت اقامات بمتصوار زلاق السلام حزبتات محلاو زفت اموم سراحتي نيدهم ببرك هاجر زلوا تصقمات بحبار نمفتاح تصقمات أقدم كان مفتاح كم زقبا بمقلاص نزي نتحقراو زته كله تجزاء بمخان مس محاور منقستن عاكلات صتان بمزتاي يسرح كم زلو كم زقبا تزاربهم بتوساخي كالوت دقف كقبر زخولو تكالات سرحت قدما مدلاو بحبار بمسرح نهزبي استعاتو قال بمفصام يقبا كبلو مقلاصهم كابتي بيت عيو زرخبنا حبريتا يردم فريات حاتينا متين كب مبال عاكال بوليسي لمعات اندسترنا يكبلو قداماي منستر ابي احمد قليصهم تم قداماي منستر اب محوراو ميدياوم ابزم حلالف وملغتي قتا انفستمنت وطاي بمتقام صريت زلوهم متحالفتي جمدات العول حيل إلكتريك إلوون نعودتها تيليكوم نابا وشت عدي نمقراب يسرح على ليلهم بتوساخي سرعة مفراي تشكركرتن ملاوتن بمرأي حقوس يكولو قليصهم بهاجر بوك الكوبانياتات تشكركرتن ملاوتن كفوري مرأي عزيو زحقوس يوني لهم مرحا قبري حقراو الديجيتال ملالي مننت كم حقر نهنس سرعات الديجيتال قطبة زلوو ربحة العلي كبلو مكتل قداماي منستر تمسجن تورونه قليصهم تو مكتل قداماي منستر أب محبراو ميدياوم أبزم حلالف وملغتي أفز أصمات شعات أوارحتي مرحا قبري بمقمقام أب استرفو أوارح كفتصهم زلوم تكبارات فلينا عينايلهم بمسارة زي أبز عمت نمفتصام استتحازو تكبارات بستمع لأمن قدين مفتصام
ቤት ጽሕፈት እቲ ትካልን እቲ ጉዳይ ምስ ዝምልከቶም ሚኒስትራትን ሓለፍቲ ትካላትን ሓበራዊ ምርድዳእ ከም ዝተፈጥረ ተዛሪቦም አባል ሃገራት ብሪክስ ኣብ ምክልኻል መጥቃዕቲ ሳይበር ብምውዳድ ክሰርሓ ይግባእ ተባሂሉ መበል 10 ኣኼባ ወርኪንግ ግሩፕ ብሪክስ ሓለፍቲ ዓውድታት ኩለን አባል ሃገራት ኣብ ዝተረኸብሉ ካብ 16 ክሳብ 17 ሚያዝያ 2024 ኣቋፅራ ኣውሮፓውያን ኣብ ሞስኮ ተሳሊጦም ንኢትዮጵያ ብምውካል ብዋና ዳይሬክተር ምምሕዳር መርበብ ድሕንነት ኢንፎርሜሽን ወይዘሮ ትዕግስት ሓሚድ ዝተመርሐ ጉጅለ ልኡኽ ኣብቲ ጉባኤ ተሳቲፉሎም ወይዘሮ ትዕግስት ሓሚድ ኣብዚ ሕዚ እዋን ኣባል ሃገራት ብሪክስ ሓዊሱ ኣብዝሓ ሃገራት ዓለም ድሕንነት ሳይበር ቀንዲ ውራይን ከም ዝገበራ ገሊፀን ጉዳይ ድሕንነት ኢንፎርሜሽን ኣብ ቀጻሉ እውን ኣባል ሃገራት ብሪክስ ኣጀንዳ ዘተ ብምዃን ክቕጽል ከም ዝግባእ ተሓቢሩሎም ቻይና ሃገራዊ ኮሚሽን ተሃድሶ ንዝሰርሖም ስራሕቲ ከም እትድግፍ ገሊጻ ኮሚሽነር ተመስገን ጥላሁን ምስ ቁጠባ ካውንስለር ኤምባሲ ቻይና ኣብ ኢትዮጵያ ካውንስለር ዶክተር ያንግ ዘትዮም ኣብቲ ዘተ እቲ ኮሚሽን ክሳብ ሕዚ ዝሰርሖም ስራሕትን ዘጋጠምዎ ብድሆታትን ዝጠመተ መብርሂ ሂቦም እቲ ኮሚሽን ዝሓዞም ትልምታት ኣብ ምፍጻም ልዑል ሃፍቲ ምውዳድን ምትሕባርን ዝሓትት ከም ዝኾነ ድሕሪ ምግላጽ መንግስቲ ቻይና ደገፍ ንኽገብር ሓቲቶም ካውንስለር ዶክተር ያንግ መንግስቲ ቻይና ኢትዮጵያ ንትሰርሖ ስራሕቲ ልምዓትን ሰላምን ብምድጋፍ ተሳትፎ ትገብር ከም ዘላ ኣፍሊጦም ሆስፒታል ሕክምና ዓይኒ ኩሓ ምስ ኦፕሬሽን ኢትዮጵያን ፕሮጀክት ሂማልያ ካትሪክ ዝተባሃለ ትካል ምግባረ ሰናይን ብምትሕብባር ብዓይነቱ ዝተፈለየ ወፍሪ ነፃ አገልግሎት ሕክምና ዓይኒ ከም ዝጀመረ ኣፍሊጡም ዳይሬክተር ክፍሊ ዓይኒ ሓፈሻዊ ሆስፒታል ኩሓ ስፔሻሊስት ዓይኒ ዶክተር ዮናስ ምትኩ ብሰንኪ ኩናት ተቋሪጹ ዝጸንሐ አገልግሎት ንቕለ ተኸላ ቢልዮን ዓይኒ ዳግም ናብ ስራሕ ምእታው ገሊጾም እዚ ዕድል ንኩሉ ክፉት ከም ዝኾነ እውን ሓቢሮም ሆስፒታል ሕክምና ዓይኒ ኩሓ ሕዚ ብፍሉይ ወፍሪ ዝጀመረሎም ዓይነታት ብመውቃዕቲ ወይ ከዓ ብዝተፈላለየ ምክንያታት ምዕፃው ቱቦ ዓይኒ ዘጋጠሞም ጸገማት መሸፈኒ ቆርበት ዓይኒ ምስትኽኻል ኣብ ሓቋፍ ዓይንን ምስ ኦርቢት ዓይኒ ዝተኣሳሰሩ ጸገማት ምስትኽኻልን ዝኣመሳሰሉ ሕክምናታት ከም ዝኾኑ አብሪሁም ኢትዮጵያዊ ዲሞክራሲ ያስፈልገናል ኢትዮጵያዊ ፍልስፍና ያስፈልገናል ኢትዮጵያዊ ማንነት ላይ ቤዝ ያደረገ ነገር ያስፈልገናል ምን ማለት ነው የሚያምን ይሉንታን የሚያቅ ጎረቤት የሚያከብር ታላቅ የሚያከብር ከሁሉ በላይ ልዩነቶች ከሰው በታች መሆናቸውን ማሰብ ያስፈልጋል ከኔ የተለየ ሐሳብ ስላለ እገላለሁ የሚል ሰው የሐሳብ ልዕልና አልገባውም ሰው ከዛ ስለሚበልጥ ሰውየውን ሳይገድል ሐሳቡን ማስረጽ የማይችል ከሆነ በክላሽ ብቻ አይደለም በቦክስም ቢሆን የኔን ካልተቀበልክ የሚል ሰው የሰው ክብር አልገባው ለሰው ሊታገል አይችልም ሰው ከሐሳብ በላይ መሆኑን ማመን ያስፈልጋል ሁሉም ሰው የሚጨምረው ቫልዩ እንዳለ ማሰብ ያስፈልጋል ሁሉም ሰው ኢንፋይናይት ፖቴንሻል አለው የሚያይበት መነጽር አለው ያን ሰብሰብ አድርጎ መካከለኛው መውሰድ ያስፈልጋል ዲሞክራሲ ለሁሉም በሁሉም ስፍራ ነው በቤታችንም ውስጥ ዲሞክራሲ ያስፈልጋል በሰፈርም ያስፈልጋል በቸርችም ያስፈልጋል በመስጊድም ያስፈልጋል ኢትዮጵያ ውስጥ አሁን ያለው ሁኔታ ለአንዳንዶች ተስፋ ለአንዳንዶች ስጋት ለአንዳንዶች ደግሞ ግራ የሚያጋባ ምልከታዎች ይይዛል ኢትዮጵያውያን በተባበረ ክንድ በተደመረ ሐሳብ ኢትዮጵያን ለመገንባት ሁላችንም የምንሮጥ ከሆነ ደከመኝ ሰለቸኝ ሳንል ያለንን በመስጠት ለዚች ሀገር መስራት የምንችል ከሆነ በጣም በአጭር ጊዜ ውስጥ
ኢትዮጵያ መለወጥ ይቻላል። አክራሪነት፣ የራስን መውደድ፣ የሌላውን መጥላት፣ የኔ ብቻ ስንል ያንተ አይደለም ማለት እንደዚህ አይነት ስሜቶች ለኢትዮጵያውያን አይበጁም። አሁንም በተባበረ መንፈስ ተጋግዘን የዚችን ሀገር ህልውና ማስቀጠል ከሁላችን ይጠበቃል። ማዕድ ዜና ይቅፅል። ክቡራት ተመልከቲ ሕዚ ድማ ብዝርዝር ናብ ዝሓዝናዮም ዜናታት ክሓልፍ ኣብዚ ቀረባ እዋን ዝተሳለጡ ህዝባዊ ዘተታት ክፍተት መንግስቲ ንምምላእ እታወታት ዝተረኸበሎም ምዃኖም ብማዕረግ ምክትል ቀዳማይ ሚኒስትር መተሓበርን ሓላፍን ማእከል ህንፀት ዴሞክራሲ ምክትል ፕሬዚዳንት ፓርቲ ብልፅግና ኣይተ ኣደም ፋራሕ ገሊፆም። ንፀብጻብ ሮዛ መኮነን ዳሃብ ያሲን ኣብ ዝተፈላለዩ ክፍልታት ሃገር ንዝርከቡ ክፍልታት ሕብረተሰብ ብላዕለዎት ሓለፍቲ ፌደራል ዝተፈላለዩ ዘተታት ክሳለጡ ጸኒሖም እዮም። ብተወሳኺ ቀዳማይ ሚኒስትር ኣብይ ኣሕመድ ምስ ዝተፈላለዩ ክፍልታት ሕብረተሰብ ዘተን ምኽክርን ኣሳሊጦም እዮም። እዞም ዘተታት ልዑል ትርጉም ከም ዝነበሮም እውን ተገሊጹ እዩ። በህዝብ ውይይት መድረኮቹ ከ10.7 ሚሊዮን በላይ ህዝብ ኣብ መድረኽ ህዝባዊ ዘተ ልዕሊ 10.7 ሚሊዮን ህዝቢ ተሳቲፉ እዩ። ከምዚ ኣክል ህዝቢ ኣብ መድረኽ ረኺብካ ምዝታይ ቀሊል ኣይኮነን። እቶም መድረኻት ልዑል ትርጉም ነይርዎም እዮም። ቀንዲ ዕላማት መድረኽ እውን ህዝቢ ዘልዕሎም ቀንዲ ሕቶታት ንምፍላይን ንትልሚ ንምጥቃምን ምዃኑ ምክትል ፕሬዚዳንት ፓርቲ ብልጽግና ኣይተ ኣደም ፋራሕ ገሊጾም። የህዝብ ውይይት መድረኮች ህዝቡ የሚያነሳቸውን አንገብጋቢ ጥያቄዎች ለመለየትና ለቅድ ዝግጅት እዞም መድረኻት ዘተ ህዝቢ ዘልዕሎም ህጹጽ ሕቶታት ንምፍላይን ንምስንዳእ ትልሚ ግብኣት ንክኸውንን ንምግባር ባህሊ ዴሞክራሲ ንምህናጽ ናተይነት ስምዒት ብምፍጣር ህዝቢ ኣብ ኣፈጻጽማ ትልሚ እጃሙ ንክፍጽም ዝለዓለ ትርጉም ኣለዎ። ኣብ ዓወታት ጸገማት ኢሉ እውን ቀጸልቲ ኣንፈታት ኣብ ምርድዳእ ንምብጻሕ ዝሓገዘ እዩ ነይሩ። ህዝቢ ዓወታት ክፍተታት ሚዛናዊ ኮይኑ ብነጻነት ዘልዕለሉ ኩነታት እዩ ነይሩ። በብርክ ሀገር ዘላቅ ሰላም ንኽመጽእ በመንግስት ዝተቀመጡ አንፈታት እውን ተሐቢሮም እዮም። በተለያዩ አካባቢዎች የሚታዩ ግጭቶች፣ የሰላም ችግሮችን ኣብ ዝተፈላለዩ ከባቢታት ዝረኣዩ ጉንፅታት ስእነት ሰላም ብሰላማዊ መማረፂ ንምፍታሕ ዝተጀመረ ፃዕሪ ኣጠናኺርካ ምቕጻል እዩ። ብብርኪ መንግስቲ ንመማረፂ ሰላም ድልዊ ንዝኾነ ልዕሊ ዝግባእ ርሕቀት ብምኻድ ተቐቢልና ፀገማት ብሰላማዊ መንገዲ ንክፍትሑ ፃዕርና ኣጠናኺርና ንቕፅል ምዃንና ብዝጋጣሚ ክረጋግፅ ይደሊ። ብካልእ ኣንፈት ኣብ ዘይምርግጋእ ኢና ንርባሕ ኢሎም ዝኣምኑ ኣካላት ፀገም ምፍጣሮም ስለዚ ይተርፍ ከም መንግስቲ ላዕለዋይነት ሕጊ ምኽባር ቀዳማይ ተግባርና ብምዃኑ ላዕለዋይነት ሕጊ ንምኽባር በብኸባቢኡ ዝጀመርናዮ ፃዕሪ ኣጠናኺርና ክንቅፅለሉ ኢና። ምኽባር ናብራ እቲ ሓደ ሕብረተሰብ ዘልዕሎ ሓሳብ ብምዃኑ መንግስቲ ነዚ መፍትሒ ዘቐመጡ አንፈት እውን ተገሊጹ እዩ። ማህበረሰቡ እየተቸገረ ያለበት ሁኔታ አለ። ይሄ በመንግስት ደረጃ ማህበረሰብ በመኽባር ናብራ ጸገም ምህላው በመንግስቲ ዝፍለጥ እዩ። ነዚ ንምምዕርራይ ጻዕርታት ክግበሩ ጸኒሖም እዮም። እቲ ሓደ ኣንፈት ምህርቲ ምስሳን እዩ። ብፍላይ ሕብረተሰብ ዝደልዮም ቀርባት ምህርቲ ንኸደንፍዕ ምግባር እዩ። በዚ እውን ኣብ ሕርሻ ኢንዱስትሪ ዝተጀመሩ ምህርቲ ምስሳን ስራሕቲ ክጠናኸሩ እዮም። ላዕለዎት ሓለፍቲ መንግስቲ ናብ ክልላትን ወረዳታትን ናብ ኣወዳድባ ብምውራድ ስራሕቲ ኢንስፔክሽን ምስርሖም ዘምጽኦ ለውጢ እንታይ እዩ ንዝብል ሕቶ እውን ኣይተ ኣደም ፈራሕ ምላሽ ሂቦሙሉ እዮም። በድጋፋዊ ሱፐርቪዥኑ በሁሉም አካባቢዎች ብደገፍ ሱፐርቪዥን ብሰናይ ምምሕዳር ብሰላም ምምሕያሻት ምህላው ዝተረጋገጸሉ እዩ። በአንጻር እዚ ደገፍ ሱፐርቪዥን መልዓሊ ጌርካ ኣብ ቀጻሊ ስራሕቲ ህንፀት ዓቕሚ ምስራሕ ዘድልዩ በብኸባቢኡ ዝተፈላለዩ ምሩፃት ተመክሮታት ንናብ ከባቢኡ ንምስፋሕ ክስራሕ ይግባእ። ኮሚሽን ሰብአዊ መሰላት ኢትዮጵያ ጥንኩርን ገለልተኛን ብምዃን ክሰርሕ ፖለቲካዊ ቆራጽነት መንግስቲ ዓብይ ግደ ምብርካቱ ኮሚሽነር ዳንኤል በቀለ አፍሊጦም። ጎንፂ ኣብ ዘለሉ ከባቢ ዘሎ ጥሕሰት ሰብአዊ መሰል ዓለምለኻዊ ሜላታት ሓዊሱ ብምጥቃም ናይ ምጽራይ ስራሕቲ ከም ዝስራሕ እውን ተዛሪቦም። ንጸብጻብ ኣቤል ሙሉጌታ ናዝሬት በሪሁ
ኮሚሽነር ኮሚሽን ሰብአዊ መሰላት ኢትዮጵያ ዶክተር ዳንኤል በቀለ ኣብ ዝሕዚ እዋን ኣብ ውሽጢ ኢትዮጵያ ዘሎ ኣተሓሕዛ ሰብአዊ መሰላት ኣመልኪቶም ምስ ኢቲቪ ዝነበሮም ጻኒሒት ብዝተገበረ መጽናዕት መሰረት ልዑል ጥሕሰት ሰብአዊ መሰላት ምስ ጎንጽታት ተተሓዘ ምዃኑ ገሊጾም ስብስቡ የሰብአዊ መብት ጥሰት ዝተሓላለኸ ጥሕሰት ሰብአዊ መሰል ብፍላይ ምጥፋእ ህይወት ሰባት ጉድኣት ኣካል ምምዝባል ምዕናው ንብረት ዝመሳሰሉ ጥሕሰት ሰብአዊ መሰል ኣብ ዓውደ ጎንፂ ዝፍጠር እዩ ኣብ ዝተፈላለዩ ዘፈራት ሰብአዊ መሰል ግንዛበ ብምስፋሕ ኣብ ጉዳያት ዘርፍ ኣብ ዝግበሩ ስራሕቲ መጽናዕትን ምርምርን ብዙሕ ኣወንታዊ ስጉምታት ኣለዎ ኮይኑ ግና ልዑል ቅልውላው ጥሕሰት መሰል ምስ ጎንፂ ተታሒዙ እናቐጸለ እዩ እቲ ኮሚሽን ዝረኽቦም መረዳእታታት ናብ መግለጺ ቅድሚ ምቕያሩ ዝጥቀመሎም ሜላታት ኣሰራርሓ ተኣኻኽባ መረዳእታ ከም ዘለዎ እቶም ኮሚሽነር ጠቂሶም የመረጃ ማሰባሰቢያ ስልትና አሰራር አለ ሜላ ተኣኻኽባ መረዳእታ ኣሎ መሰኻኽር ዓይኒ መረዳእታ ሰነድ ትዕዝብቲ ካብ ዝምልከቶም ኣካላት ሓበሬታ ምሕታት ሓዊሱ ካብዞም ኩሎም ዝተፈላለዩ ፍልፍላት መረዳእታ ሓደ ግዜ እውን ሳይንሳዊ መረጋገፂ መረዳእታ ቴክኒካት ብምጥቃም ንምጽራይ ንምርግጋጽ ጻዕሪ ይግበር እዩ ብዙሕ ግዜ እቲ ኮሚሽን ኣብ ዘውፅኦም መረዳእታታት ብፍላይ ጎንፂ ኣብ ዘለዎ ኩነታት ብስልኪ መረዳእታ እንትእክብ ወገናውነት ኣየጋጥምን ዶን ዝብል ሕቶ ድማ ዘስዕብ ምላሽ ሂቦም እዮም እርግጥ ነው እንግዲህ ሁሉም ቦታ ላይ ብርግጽ ኣብ ኩሉ ቦታ በአካል ምብጻሕ ዘይከኣል ክኸውን ይኽእል እዩ ብፍላይ ኩነታት ጸጥታ እንተ ዘይፈቂዱ ወይ ዕንቅፋታት እንተ ኣጋጢሞም ኮሚሽን ሰብአዊ መሰላት ዝጥቀሞ ብብርኪ ሕቡራት መንግስታት ተቐባልነት ዝረኸበ ናይ ምርመራን መረዳእታ መጻረይን ሜላ እዩ ሓደ ውጽኢት ምርመራ ሰብአዊ መሰል ንፖለቲካዊ ዕላማ ክጥቀም ዝደሊ ኣካል ክህልዩ ይኽእል እዩ እዚ እውን በቲ ዝተገበረ ምርመራ ዝተረኸበ ውጽኢት ዘይተሓጎሱ ኣካላት ክኾኑ ከም ዝኽእሉ ክዝንጋዕ የብልን ኢሎም አንድ የሰብአዊ መብት ምርመራ ግኝትን ወይ ሓደ ውጽኢት ምርመራ ሰብአዊ መሰል ንፖለቲካ ዓላማ ንምጥቃም ድሌት ክህሉ ይኽእል እዩ ዘጋጥም ነገር እውን እዩ ብዙሕ ግዜ እዚ ሕቶ ዝለዓል እቲ ውጽኢት ምርመራ ዘይሕጎሶም ኣካላት ክኾኑ ከም ዝኽእሉ ክዝንጋዕ የብሉን ብፍላይ መንግስቲ ኣብ ዓበይቲ ዓውድታት ጎንፂ ዝተፈጥሩ ጥሕሰታት ሰብአዊ መሰል ብዝምልከት ዘሳለጥናዮም ሪፖርት ምርመራ ሙሉእ ውጽኢት ምስ ምኽሪ ሓሳቡ ተቐቢሉ ተግባራዊ ስጉምቲ እውን ወሲዱ እዩ ብብርኪ ክልል እውን ዝሃብናዮ ምኽሪ ሓሳባት ፈለማ ንእሽተይ ተቃውሞን ሕቶን ዝተለዓሎም እኳ እንተኾኑ ድሓር ግና ብዝምልከቶም ኣካላት ብዕምቆት ተጸኒዖም እቶም ውጽኢታት ተቐባልነት ረኺቦም እዮም ብዕጡቃት ኃይልታት ዝፍጸሙ ጥሕሰታት ሰብአዊ መሰል እቲ ኮሚሽን ክንደይ ዝኣክል ጥንኩራት መግለጽ እናውፅኡ እዩ ንዝብል ሕቶ ድማ በሁሉም ወገኖች የሚፈጸሙ በሁሉም ወገናት ዝፍጸሙ ጥሕሰታት ሰብአዊ መሰል ብዝርዝር ይጽብጸብ እዩ በመረዳእታ የረጋግጽ ሪፖርት ይገብር እዩ እዚ እውን ብዕጡቃት ጉጅለ ዝፍጸሙ ከበድቲ ጥሕሰታት ሰብአዊ መሰል ሓዊሱ ማለት እዩ ብደንቢ ሪፖርት ይግበር እዩ ኮሚሽን ሰብአዊ መሰላት ኢትዮጵያ ኣብ ዝገብሮ ምምሕያሻት ብወገን መንግስቲ ድማ እቲ ትካል ኣብ ስራሕቱን ምምሕዳሩን ካብ ጽዕንቶ መንግስቲ ናጻ ኮይኑ ንኽሰርሕ ኩነታት ተመቻችሉ ኢሎም ኮሚሽነር ኮሚሽን ሰብአዊ መሰላት ኢትዮጵያ ዶክተር ዳንኤል በቀለ ምስ ኢቲቪ ኣብ ዝነበሮም ጻኒሒት በመጀመሪያ የሰጠው ድጋፍ ፈለማ ዝሃቦ ድጋፍ ፍቃደኝነት ፖለቲካ ቆራጽነት ምርአይን ምርግጋጽን እዩ ነይሩ እዚ ዝተገለጸሎም ድማ ኣብ መጣየሽ ኣዋጅ እቲ ኮሚሽን ዝተገብሩ ኣድለይቲ መማሓየሽታት ነይሮም እዞም መማሓየሽታት እቲ ትካል ኣብ ስርሑ ምንቅስቃሱን ካብ ቁጽጽርን ጽዕንቶን መንግስቲ ወጻኢን ነጻ ኮይኑ ንቤት ምኽሪ ጥራሕ ተጸዋዒ ብምዃን ክሰርሐሉ ዝኽእል ማዕቀፍ ሕጊ ምምችቻው እዩ ነይሩ ኣብ ብሔር ዝተመስረተ ፖለቲካ መንቀሊ ጸገም ንከይኸውን ብትኹረት ክስራሕን ፍልልያት ብምይይጥ ክፍትሑን ከም ዝግባእ ተነሓናሕቲ ውድባት ፖለቲካ ገሊጾም ፖለቲካ ውድባት ፍልልያት ካብ ዘርአዩሎም ጉዳያት ሓደ እቲ ኣብ መንግስታዊ ስርዓት ህዝብታት ዝወደበሉ ኣወቃቅራ ከም ዝኾነ ይለዓል ንጸብጻብ ኮሰን ብርሃኑ ኣባዲ ደመቀ ኢትዮጵያ ትኽተሎ ስርዓት ፌደራሊዝም ብሓደ ወገን ብሔር መሰረት ዝገበረዩ ብኻልእ መዳይ ድማ ኮነን እቲ ጸገም ካብ ፖለቲካዊ ስርዓት ከይኮነስ እቲ ስርዓት ዝደንጎጎም ሕግታት ኣብ ምፍጻም ዝረአ ጸገም ዓቕሚ እዩ ብዝብል ክልተ ዝተፈላለዩ ሓሳባት ብተደጋጋሚ ይለዓሉ እዮም እዚ ሓሳብ እውን ኣብ መንጎ ውድባት ፖለቲካ ፍልልይ እንትፈጥር ይረአዩ ለሃገር ህልውናና ቀጣይነት ብሔር መሰረት ዝገበረ ፖለቲካ ኣብ ማሕበራዊ ጸጋታትናን ምትእማናን ጸገም ብምፍጣር ሃገርና ናብ እግርግር ዘእትዎ እዩ ነፓ በመሰረቱ የእኩልነት ጥያቄ ኢንተርቴን መደረግ አለበት ብሎ ያስባል
ማዕርነት ብዝግባእ ክረጋገጽ ኣለዎ ሓደ ቋንቋ ካብ ካሊእ ቋንቋ ዝፍለየሉ መንገዲ ፈጺሙ የለን ባህልታትና እውን ብተመሳሳሊ ኩሎም ባህልታት ናይ ኢትዮጵያ ባህል እዮም እዚ ናብ ተግባር ንምልዋጥ ዝመጻናሉ መንገዲ ግና ጸገማት ዝነበሩን ሚይጥ ዝደልን እዩ ኣብ መንነት ዝተመስረተ ፖለቲካ ማዕርነት ንምህናጽ ዘጸግም ብምዃኑ መንነት ብስርዓት ብምምሕዳር ማዕርነት ምርግጋጽ ይከኣል እዩ ዝብል ሓሳብ እቶም ውድባት ፖለቲካ ዘልዕልዎ ፍልል እዩ በመሰረቱ በጣም ባጭሩ እንግለጸው ካል የዘውግ ፖለቲካን ስናራምድ ኣብ ብሄር ዝተመስረተ ፖለቲካ እንትንኽተል ምስ ማዕርነት ኢና ንጓነጽ ንኹሉ ማሕበረሰብ ዝጥዕም ስርዓት ፖለቲካ ምህናጽ ኣይከኣልን የኢትዮጵያ ማንነትን የሚያስቀድም አለ የብሄር ማንነትን የሚያስቀድም አለ ኢትዮጵያዊ መንነት ዘቀድም ኣሎ መንነት ብሄር ዘቀድም እውን ኣሎ ከም ሃገር ጥንኩር ማሕበረሰብ ንምፍጣር ናይ ክልቲኦም ሚዛን ምህላው የድሊ ብዙሓነትን ማዕርነትን ምርግጋጽ እውን ይከኣል እዩ ኣብ ፖለቲካዊ ታሪክ ኢትዮጵያ ብሄር ወይ ድማ ኢትዮጵያዊ መንነት ዘቀድሙ ፖለቲካዊ አካይዳታት ዝነበሮም ከይዲ ብኸምዚ ይግለጽ በተለያዩ ቦታዎችም አሉ የምንላቸውን መሳሪያ ላይ የተንተራሱ ኣብ ዝተፈላለዩ ከባቢታት ሓሳባት ብዕጥቅን ምፍጻም ዝግበሩ ምንቅስቃሳት ካብ ብሄር ፖለቲካ ዝለዓሉ ሓሳባት እዮም ብብሄረይ ምኽንያት ተገፊዐ ተጨፍሊቀ ዝብል ካልኦትን እዮም እዚ ከይፈታሐኻ ካብቲ ዘለናዮ ዙረት ኣይንወፅን ሁሉንም ጦርነቶች ሩት ኮዛቸውን ብትመለከት ይሄ ኤሌመንት አለ ኣብ ኩሎም ጎንጽታት እዚ ከም ቀንዲ ምኽንያት ኣሎ እዩ ዘይምድምማጽ ናይ ካሊእ ሓሳብ ዘይምቕባል ነቲ ካሊእ ድማ ከም ጨቋናይ ዝረኣየሉ መንገዲ ኣሎ እዞም ነገራት ተዘይተዓሪቖም ካብዚ ጸገም ምውፃእ ዝከኣል ይመስለንን ሕቶታትና ናብ ምይይጥ ጠምፂና ክንላዘብ ኣለና ኢትዮጵያ ዝተለመቱ ሃገራዊ ልዝብ ንህዝባዊ ምይይጥ ካብ ዝምረጹ ዛዕባታት ተባሂሎም ትጽቢት ዝግበረሎም ሓደ ኢትዮጵያ ትኽተሎ ፖለቲካዊ ስርዓት ብሄር ተኮር ወይ ድማ ዘይግነት ተኮር ዝብል ሓደ እዩ መንግስቲ ፌደራል ኣብ ክልል ትግራይ ስምምዕ ሰላም ፕሪቶሪያ ብምሉእነት ንምትግባር ኣገደስቲ ስጉምትታት እንዳወሰደ ጸኒሑ እዩ ብመሰረት እቲ ስምምዕ ሰላም ዘይተፈጸሙ ሕቶታት ንምፍታሕ ናብ ምንቅስቃስ ከም ዝተኣተው እውን ተገሊጹ ኣሎ ኣብ ከይዲ ትግባራት ስምምዕነት ዘጋጥሙ ጸገማት ብዘተ ክፍትሑ ከም ዘለዎም ኣንፈት ተቐሚጡ ኣብ ምስራሕ ይርከብ ጌታቸው ዓለሙ ዝርዝር ኣለዎ ኣብ ሰሜናዊ ክፋል ኢትዮጵያ ኣብ መንጎ መንግስቲ ፌደራልን ሕወሓትን ንኣስታት 2 ዓመታት ክካየድ ብሰንኪ ዝጸንሐ ኩናት ብርክት ዝበለ ህይወት ሰብ ጠፊኡ እዩ ንብረት ዓንዩ ዜጋታት ማዕልያ ናብ ዘይብሎም ማሕበራውን ኢኮኖሚያውን ቅልውላዋት ከም ዘሳጥሐውን ኣይዝንጋዕን እዚ ኩሉ ማሕበራውን ኢኮኖሚያውን ቅልውላው 23 ጥቅምቲ 2015 ዓ.ም ኣብ መንጎ መንግስቲ ፌደራልን ሕወሓትን ኣብ ደቡብ ኣፍሪቃ ከተማ ፕሪቶሪያ ብምኽንያት ዝተገብረ ስምምዕ ንኽግታእ ክኢሉ እዩ በዚ ድማ ህይወት ሰብ ካብ ምጥፋእ ንብረት ካብ ምዕናው ክተርፉ ክኢሎም እዮም እቲ ስምምዕ ሰላም ካብ ዝፍጸም ኣስታት 1 ዓመትን ፈረቓን ኮይኑዎ ኣሎ ብምኽንያት እቲ ስምምዕ ሰላም ኣብ ክልል ትግራይ ተቋሪጾም ዝነበሩ ግልጋሎታት ኣብ ሓጺር እዋን ናብ ንቡር ንኽምለሱ ከም ዝተገብረ ዝዝከር እዩ ብፍላይ ድማ ብግብሪ ራዕዲ ተፈርጁ ዝነበረ ውድብ ሕወሓት ፍረጃኡ ተላዒሉሉ እዩ ኣብ ክልል ትግራይ ግዜያዊ ምምሕዳር ብምጥያሽ በዚ ድማ ምስ መንግስቲ ፌደራል ብምዃን ኣብ ዳግመ ህንጸት ትግራይ ሰፋሕቲ ስራሕቲ እናተሰርሑ ዝርከቡ ምዃኖም ኣይርሳዕን መንግስቲ ፌደራል 45 ቢልዮን ብር ብጥረ ገንዘብ 19 ቢልዮን ብር ድማ ብናውቲ ንክልል ትግራይ ድጋፍ ምግባሩ ቀዳማይ ሚኒስትር አብይ አሕመድ ኣብ ቀረባ ምስ ዝተፈላለዩ ክፋላት ሕብረተሰብ ክልል ትግራይ ኣብ ዝነበሮም ጻንሒት ተዛሪቦም እዮም እዚ ድጋፍ ገንዘብ ድማ ትካላት ጥዕናን ትምህርትን ግልጋሎት ንክህባ ምንቅስቃስ ሕርሻ ንክጅመር ትካላት ኢንዱስትሪ ናብ ንቡር ስርሐን ንክምለሳን ብሓፈሻ ኣብቲ ክልል ናብ ስራሕቲ ዳግመ ህንጸት ልምዓት ንክእቶ ተኻይሉ እዩ እኛ ባለፉት አንድ ዓመት ተኩል ንሕና ኣብ ዝሓለፈ ሓደ ዓመትን ፈረቓን ድሕሪ ስምምዕ ፕሪቶሪያ ብካሽ 45 ቢልዮን ብር ብናውቲ ድማ ብመኪና ብኮምፒተርን ካልኦትን 19 ቢልዮን ብር ሓጊዝና ኢና ደግሞ 19 ቢልዮን ብር ረድተናል ኣብ ውሽጢ 1 ዓመትን ፈረቓን መንግስቲ ፌደራል ካብ ስምምዕ ሰላም ፕሪቶሪያ ብተወሳኺ ሩኡያት ስጉምታት ብዛዕባ ምውሳዱን እቲ ስምምዕ ሙሉእ ብምሉእ ግብራዊ ንክኸውን ግዱስ ምዃኑን ደጋጊሙ ከም ዘፍለጠ ዝዝከር እዩ በፕሪቶሪያው የሰላም ስምምነት መሰረት
የትግራይ ክልል ወደ ተሟላ የሰላም ሁኔታ እንዲመለስና بمسرت سممع بريتوريا كل التجراي نابا زتمال أكونتات سلام نك ملسن مسالات حزب تجراي نك خبرون منجست فيدرال صنوع دليت تراي زي كونس جبوت كون النتون نزي زرديو منجست فيدرال كابا سممع بريتوريا نلعل زخون بركت بالو رؤيات سرحت تسريحيو زي بزبلت نخو قلبت اتي سلام نكس النعن كلهم عينتات سعري قبرلو بمسرت سممع سلام بريتوريا زتمزابلو زيغاتات ملاس نعطوات عدكي مفتحان سرحت ملسكا متعشنا ملكيتو ببقوانو حتو كل عللو مسمع لموديوم بفلايد ماس تمزابلو زيغاتات مملاس حتو سنن مننتن أبزل عللوم كبابتات زلاق مفتحين مقمات بزخ الملكعو كاب أمحارام كاب تقراي كمون كاب منقسي فيدرال زيت حوسوهم كوميتي بمتياش سرحت الناتو جنو من باروم تذكر يوم قس فيدرال ونس تمزابلو زيغاتات بهصوص نكملسو قدو سمخانو توم قدماي منستر العلوم يوم የኛ ፍላጎት መጀመሪያ የተፈናቀሉ ሰዎች በሙሉ 100% ቤታቸው እንዲመለሱ ناتنا دليت مجمريا زتمزابلو زيغاتات بملؤهم نابا مربطهم كملسيو بزعبا زي بتدقاقامي تزاريبناينا حزبون أبا زخون ساعات حمرا نابزولو غزاي كملسيين ديلن نحنا صباح نمملاس دلواتينا نسراويت مكلخال زتوهابو سرحون زيو عبتي كبابيناي تقراي يخون نايام حرا زبها الحيلي ساتاكي يهلو سراويت مكلخال يحلو توم سواتي فالوتو يوم نايمن غزا كم زخونا يفلتيو نايمن حرشا كم زخونا يفلتيو ساقم يبلون نندحد حدو كوي فالتيو تسبون نابا غزو يملس نابا غزو دحري مملاسخه بناي بعلو دقناتنا ترغاغ لبي دحري موداغنا عالمنا رأي تي حزبي بعلو ريفرندم مغبار انا تكراي انا امحراي يبل اقدمنا نحنا ينوسنلو مجمريا غنا نابا غزو حرشون يملس ازيو ناتنا مرغصي እኔ አማራ ነኝ ይበል ቀድመንኛ እንደዚህ አንናገር መጀመሪያ ግን ቤቱ እርሻው ማሳው ይግባ ይሄ ነው የኛ አቋም سممع سلام بريتوريا ناستات كل تعامتات زي صنحكوينات معلبي بمهاب ابت كبابي قتلت سباتن عنوت نبرتن زترفيوم نكل التجراي ملسكا متياشن نامنقسقاس امملاسن زتفلاليو سراحتي نكوغنو اخي اليوم زي كم زلو خوينو تسممع سلام بملؤነት ተፈጻሚ ንክኸውን ተበግሰው ኩሎም አካላት ዝሓትት ምዃኑውን ይግለጽ زين عداقا نسب هافت وزاي تخلكيلوم زصنحو سرحت نقد آتاون سدد وطان كمون جملان چرچارون كفت كم زخونو كوميشن انفستمنت إثيوبيا قليصوم ات كوميشن عبا زهابو مقلسي توم عودتات نقدي نبزوح عماوتي تخلكيلوم كم زصنحو حبيروم كاند مخنيات دما سب هافتوش تعدي كاب سب هافت وزاي كاب زقات موم صعنتو ولدر كدحنو بمقبار كابيتال نكفريو عدل نمهابن أبا وشتاوي عقمي استدرخ زلاقي قطبة نايم هناس علامة بمحازن كم زقنا أبريهلهم كوميشنر كوميشن انفستمنت حانا آرآي سلاسي تربحنت حقرن هزبن نمرقاقات اتهم تخلكيلوم زنبارو عودتات نسب هافت وزاي كفتي بمقبار عدلاي كوينو كم استرخب تزاريبن بمسارة زي لوطي بوليسي بمقبار سبهافت وصاي بمستاف زخل ممرحي كمز صدقة قليس أنا لعم توم سبهافتي زاد اللي المكونات انت ماليوم عبا تربون اخلطات قبعات شعات ترامرة قربتن عنقارن ملعاخ عبا زبلو نقدتات سدد وصاي مستاف كمز قول حبيرنا لعم عباتاو نقدو وين كاب زبناو دقعن ندادن وصا عبا كلهم عودتات نقدي انفستمنت موفار يخول يوم تباهيل اللعم عب جملة نقدي دما كاب زمناو دقعي وصا مستاف زخول انتخون عب كلهم عينتات نقدي چرچارون كساتفون كم زتفقد تحبيرهم حزد ما نب زينات اي خسقر عب حبرات عرب امارات دحري استفتر حدقا وحج اتي ز فرارس ناي مصراي سراحتي تجمير لهم كساب حزي عبزلو حبريتام اتي